ሰላም ክቡራት ተዓዘብትና፣ ከመይ ውዒልኩም? ከምቲ ኣብ ዝተፈላለያ እንዳ ፓስተታት ወይ እንዳ ካፈ ከይድና ዝተፈላለየ ርእይቶ ኣኪብና ኣለና። ኣብ ሰዓት እዚ ድማ ኣብ ሞድካ ካፈ ኣለና። እዛ ኣብ ጎነይ ደላ ኣልማዝ በይን ትበሃል። እስኪ ኣልማዝ መን እያ ክንብል ንኽእል? እስኪ ብዛዕባ ነብስኺ እስኪ ሕፅር ዝበለ ኣላሊና። ኣራይ፣ የቐንየለይ በዚ ዝገበርኩምለይ ሕቶ ብጣዕሚ እየ ደመስግን። ሓራይ፣ ኣነ ኣልማዝ በይን ትበሃል። እዚ ገዛ ክኸፍቶ ከለኹ ብ2002 እየ ከፊተዮ። ኣራይ፣ ጽቡቕ። ኣብ ዓይነት ፓስታኹም ዝሓደረ ሰብ ከም ዝበልዕ ሓቢርና። ንምንታይ ኢኹም ከምኡ ትገብሩ? ንሕና ኣይንሕድርን ኢና ፓስተ። በብቁፅረን ኢና ንሰርሐን። ስለምንታይ ክሓድረና የብሉን። ሓደ ክልተ ቁሩብ ተሓዲሩና ከዓ ባዕልና ነጣፍኦ ንበልዖ ምስ ሰራሕተኛታትና። ንሕና ኣነ ባዕለይ ንበልዖ ኩላትና እምበር ኣይንሸይጥን። ንዕዳጋስ ኣይንቐርቦን። ክቡራት ተዓዘብቲ፣ እዚ ምስ ኣልማዝ ንገብሮ ዘለና ከምዚ ትከታተልዎ ዘለኹም ፒሳ ተሓዲሩ እውን ኣውዒና ንህቦም ኢና ንሰብ። ሓዲሩ ንምንታይ ኣውዒዓ ትህቦም? ካልእ ዋ፣ ነገር ኣታ ሰብኣይ ሓዲሩ ዶ ይበለ? ንሕናስ ኖርማል ፒሳ፣ እዚ ፒሳታትና ንሕና ኩሉ ግዜ ፒሳ እንድሕር ኮይኑስ ከይወዓየ ንብል ኢና። ፒሳ ፎርማጆ ኣለና፣ ፒሳ ኖርማል ኣለና። ሕራይ፣ ድሓደረ ፓስተ ኣነን ሰራሕተኛታተይ ንበልዖ ኢልክና። ኣየሕመኩም እንዲ ንዓኹም? እንታይ ድሓደረ እሞ? እንታይ ድሓደረ እኮ የብልናን። ዘይሓደረስ ከም ዝብለካ ኣለኹ፣ ዝሓድር ፓስተ ይብሉ ብቑጽሪ። ኖ፣ ኣቐድም ኣቢልኪ ዝሓድር ፓስተ ኣሎ፣ ግን ባዕልና ኢና ንበልዖ ኢልክኒ። ንዓኹም ደየሕመኩም ዲ ኮይኑ? ድሓድር የብልና። እንተ ዝሓድር ኣርባዕተ ሓሙሽተ ዋላ ፒሳ ድየን ተሓዲረናና፣ ዘይቲ ድየን ተሓዲረናና፣ ብርሽ ሓዲሩናስ ከም ባኒ ስለ ንጥቀመሉ ባዕልና ኢና ንበልዖ። ክቡራት ተዓዘብቲ፣ ከምቲ ትሰምዕዎ ዘለኹም ኣብ ዝተፈላለየ እንዳ ካፈታት ብዛዕባ ዝሓድር ብዙሕ ተዛሪቦምና እዮም። ሕጂ ኣልማዝ በይን እንታይ እያ ትብል ዘላ? ነቲ ዝሓድር ብሓደ ኮይንና ንበልዖ ኢና ኢላትኒ ነይራ ቀዲማ። ጽንሕ ኢላ እውን ዝሓድር የለን። ብዙሕ ኣይሓድረናን እዩ። ኣታ ዝጥዑይ ኣይኮነን። ኣታ ስኻ ጥዑይ ኣይኮንካን። ኣነ ይሓድረና። ሓንሳብ ክሓተክ፣ እዝስ ናብ ህዝቢ ዝመሓላለፍ መደብ እዩ፣ ብሚኒስትሪ ዜና ተሰሪዑ ዘሎ እዩ። ንምንታይ ሓቂ ደይትሕብሪ? ሓቂ ስማዕ እሞ፣ መጀመርያ ነገር እቲ ቁጽሪ ንሕና ንሰርሖ ሓደ ዓይነት ቁጽሪ ኣይኮነን። በቃ ዓቐና ኢና ንሰርሕ። ድሓድረና ፓስታ ኣይንሓድርን ኢና። ምናልባሽ ኮይኑ ሓደ ክልተ እንድሕር ሓዲሩና ከዓ ባዕልና ኢና ንበልዐን ኢለካ እምበር። ሕራይ፣ እታ ሓንቲ ኣቐዲምና ከይሓበርና ክትጸናሕና፣ ካብዚ ገዛ እዚ ፓስተ በሊዑ ኢዮብ ተስፋይ፣ ጌጋ ክልኣለይ፣ ኢዮብ ተስፋይ ዝበሃል ከም ዝሓመመ ሓቢርና። ብዛዕባ እዚ ኣፍልጦ ኣለኪ ዶ? የብለይ፣ ዝፈልጦ ነገር የብለይ። ኣብዚ ገዛ በሊዑ መጀመርያ ነገር ከም ዝብለካ ካልኦ በሊዑ ተኮይኑ ብደገ መፂኡ እምበር ንሕና ፓስተ በሊዑ ክሓምም ኣይክእልን። ምናልባት ንሕድሮ ኢና ትብል ስለ ዘለኺ ሓቅነት የብሉ። ንሕናስ ኣይሓድረናን እዩ። እተን ድሓድራ ከማን ከምዛ ዝብለካ እያ። ብዙሓት ኣይኮናን፣ 10 ከማን ዝበፅሓ ኣይኮናን እተን ድሓድራና። ክቡራት ተዓዘብቲ፣ ከምዛ ኣቐዲምና ዝሓበርናዮ ኢዮብ ተስፋይ ኣብ ሰዓት እዚ ከም ዝሓመመን ኣብ ሞድካ ካፈ ከም ዝበልዐን ተኾነ ኣልማዝ፣ እዚ ሰብ እዚ ካልእ ሕማም ክህልዎ ክእል እምበር ብኣና ኣይሓመመን። ተሓመመ እውን ንዕኡ ዝምልከት እዩ፣ ዘገድሰኒ ይኮነን እያ ትብል ዘላ። ኣልማዝ፣ ንብድሕሪ ሕጂ እንታይ ጥንቃቐ ክትገብሩ ኢኹም? ንሕና ንንዕኡ ኢልና ንሓደ ክልተ ኢልና ዘይኮንና ንነብስና ናይ ህይወት ሕቶ ስለ ዝኾነ ንሰርሖ ኣሰራርሓ ኩሉ ግዜ ጽፉፍ እዩ ማለት እዩ። ንነብስኹም ግን ጥንቃቐ ይገበርኩምላ። እንተ ዝሓደረስ ኣነ ንሰራሕተኛታትን ንበልዕ ኢልክኒ እኮ። ዝሓድር እሞ እንታይ ሓዲርና? ፒሳ ብረሽ ዘይቲ ኢና እኮ ንበልዕ ንሕና። ንሱ ከዓ ባኒ እዩ። ኣብ ገዛና ከማን ቅጫ ሓዲርና ንበልዕ ኢና። ባንና ኣብ ገዛና ሓዲርና ኢና ንበልዕ። ንሕና ግን እዎ፣ ቅጫ ሕጂ ብዙሕ ጎዳኢ ኣይኮነን። ቅጫ ሰሙን ክጸንሕ ይኽእል እዩ። ፒሳን ዘይትን ብረሽን ካልእ ዝሓድሮ ሓንቲ የለን። እዚ ይሓድርን እዩ። ከም ዝብለካ ብዕቅን ስለ ዝስራሕ። ክሬም ዘለዎ ዓይነት ተነቃፊ ነገር ኣይነሕድሮን ኢና። እሱ ከዓ ንምሳሕ ንቁርሲ ወይ ንጣዕሞት ክኾን ኣይክእልን እዩ። ንሕና ንሰርሖ ሓይልና ፒሳ፣ ዘይቲ፣ ብሬሽ። ኖ፣ ዝሓደረ ንህቦም ኢልክኒ። ቅጫ ከማን እኮ ድሓደረ ንበልዖ ኢና። ፓስተ ደኣ ኢና ኣይኮይኑ ኢልክኒ። ፓስተ ብማሽን ስለ ዝተሰርሐ ቅጫ ብባህላዊ ስለ ዝኾነ ድዩ ከመይ? ከምኡ ኣይኮንኩን ዝብል ዘለኹ። ኣነ ንሰብ ዝሓደረ ንህብ ኢና ኣይበልኩኻ። ባዕልኻ ኢኻ ትውስኸና ዘለኻ። ኣነ ከምኡ ኣይበልኩኻን። ኖ፣ ኣይበልኩኻን። ሞድካ ካፈ ኣካይድኦም ወይ ኣመሓይሾ ኣካይድኦም ክሳብ ዘዐርዩ ወይ ኣልማዝ ጥዑይ ሓበሬታ ክሳብ ትህበና ሰብ ተደይኣተዎ እውን ሓይሽ ዝብል ርእይቶ ኣለኒ። ኣልማዝ በይን እዚ ብምኽንያት በዓል ናጽነት መዘንግዕ ካሜራ እዩ።